ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም ከመይ ቀኒኹም? ቁሩብ ጥፍእ ኢለኩም ቀንየ፣ ያ ማለት ቢዚ ቀንየ በቲ ትምህርቲ በቲ ከዓ ስራሕ ገለ ቁሩብ ማለት እዩ። ብዝኾነ ግን ጸገም የብሉን ኣለኹ ምሳኹ። ግዜ ኣብ ዘለኒ ክልተ ግዜ ኣብ ሰሙን ዝተኻእለ ሸር ክገብረልኩም ክፍትን እየ ማለት እዩ። ብዝተረፈ ሓንቲ መደብ ሒዘልኩም መፅእ ኣለኹ ሎማዓንቲ። ናይ ሎማዓንቲ መደበይ ከዓኒ ሓደ ሽዱሽተ ምኽርታት እየ ክህበኩም ማለት እዩ። ማንጃ ፍቓድ ንኽትሕዝ እንታይ ክትገብር ኣለካ ገለ ንዝብል ማለት እዩ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። ኦኬ፣ ቀዳመይቲ ማንጃ ፍቓድ ንምሓዝ ቀልጢፍካ ጀምሮ እያ ትብል። ሕጂ ማንጃ ፍቓድ ግዜ ዘድልዮ፣ ነዊሕ ግዜ ዘድልዮ እዩ ማለት እዩ። ኩሉ ግዜ ብዕላማ ክትከዶ ኣለካ ማለት እዩ። ከምዚ ናይ ሓፂር ግዜ ስታይ ክትገብሮ የብልካን። ኩሉ ግዜ ቀልጢፍካ ግዜ ሂብካ ትጅምሮ እሞ ብድሕሪኡ ቀስ እንዳበልካ ነንእሽቶ ናይ ሕግታት ትራፊክ ድዩ ናይ ምዝዋር እንዳገበርካ ትቕፅል ማለት እዩ። ማንጃ ፍቓድ ምጅማር ቀልጢፍካ ጀምሮ። እቲ ፕሮሰስ ከዓ ነዊሕ ምዃኑ ነብስኻ እምና፣ ግዜ ሃቦ እያ ትብል እታ ቀዳመይቲ። ከምዚኣ እያ ማለት እዩ። ካልኣይቲ ከዓኒ ናይ ምዝዋር ልምምድ ቅድሚ ምግባርካ ኣምር ወይ ኣፍልጦ ናይ ምልክታት ሕግታት ትራፊክ ክህልወካ ተመራጺ እያ ትብል ማለት እዩ። ካብ ኣብ ምዝዋር ማኪና ትኽ ኢልካ ትኣቱ፣ እቲ ሕግታት ናይ ትራፊክ ኣብ ጽርግያ ዘሎ ምልክታት ድዩ ወይ ማኪና እንታይ ትመስል ገለ ክትፈልጥ ብጣዕሚ ኣገዳሲ እዩ ማለት እዩ። ገለ ኣምር ክህልወካ ኣለዎ ናይ ማኪና እንታይ ክትገብራ ኣለካ፣ ንብረት ናይ ማኪና እንታይ ይበሃል፣ ምልክታት ናይ ትራፊክ እንታይ ይበሃል፣ ብዝተኻእለ ክትፈልጥ ብጣዕሚ ኣገዳሲ እዩ ማለት እዩ። ሳልሰይቲ፣ ቅድሚ ናብ ፈተና ምቕራብካ እኹል ኡትቢልዲንግ ልምምድ ናይ ምዝዋር ናይ ቃል ፈተናን ክትገብር ኣዝዩ ኣገዳሲ እዩ ትብል ማለት እዩ። እዚኣ ሕጂ ከመይ መሲልኩም? ኩሉ ግዜ ናብ ፈተና ቅድሚ ምቕራብካ እኹል ኡትቢልዲንግ ክትወስድ ኣለካ ማለት እኹል ኣፍልጦ ክህልወካ ኣለዎ ናይ ምዝዋር ወላ ናይ ቃል ፈተና ከዓኒ እቲ ሕቶታትን መልስን ብዝተኻእለ ብቑዕ ኮንካ ክትቀርብ ኣለካ ማለት እዩ። ብቑዕ እንተኾንካ እኹል ኣፍልጦ እንተሃልዩካ ኮንፊደንስ ኣለካ ንስኻ ኣብቲ ፈተና ከይድካ ከዓኒ ወላ ሓንቲ ዘጠራጥር የብልካን ኣይትደሃልን ኢኻ፣ ጽቡቕ ክትዝውር ትኽእል ኢኻ ማለት እዩ። ራብዓይቲ ከዓኒ ብዛዕባ ስትረስ ማለት እዩ። ኩሉ ግዜ ነርቨስ ትኸውን፣ ከምዚ ጸቕጢ ገለ ትጭነቕ ገለ ማለት እዩ። ሕጂ ብዙሕ ምጭናቕ ብዙሕ ስትረስ ጽቡቕ ኣይኮነን ማለት እዩ። ኣብ ናይ ምዝዋር ፈተና ክትገብር ከለኻ ድዩ ወይ ኣብ ናይ ቃል ፈተና ኣብ ዝኾነ ስትረስ ብጣዕሚ ጽቡቕ ኣይኮነን ማለት እዩ። ንጥዕናኻ ጽቡቕ ኣይኮነን፣ ወላ ነቲ ሒዝካዮ ዘለኻ ዕላማ ንኽትዕወት ኣዝዩ ረባሺ እዩ ማለት እዩ። ጽቡቕ ኣይኮነን። ግን ቁሩብ ስትረስ ክህልወካ ተመራጺ እዩ ማለት እዩ። ቁሩብ ስትረስ እንተሃልዩካ ኮንሰንትሬት ትገብር ማለት እዩ። እቲ ሒዝካዮ ዘለኻ ተጠንቂቕካ ትዝውር ገለ ይሕግዘካ እዩ ማለት እዩ። ካብ ሳክት ሸለል ትብል ቁሩብ ስትረስ ተመራጺ እዩ፣ ጽቡቕ እዩ ማለት እዩ። ሓምሸይቲ ቀሪበያ ዘለኹ ኣብ ናይ ፈተና ምዝዋር ኣብ ትቐርበሉ ምስቲ ዘዘውረካ ሃንድለዳረ ምስኡ ክትዝውር ኣለካ ማለት እዩ። ቅድሚ ኣብቲ ናይ ትኽክል ፈተና ምኽያድካ ምስቲ ብፕራይቨት ብውልቂ ንዓኻ ዘዘውረካ ምስኡ ቁሩብ እንተዘዊርካ ብጣዕሚ ኣገዳሲ እዩ ማለት እዩ። ነቲ ናትካ ስትረስ ነቲ ናትካ ስታይ ይፈታትሖ ማለት እዩ። ስትረስካስ ይጎድል እዩ ማለት እዩ። ሕጂ ሰዓት 11 እንተኾይኑ እቲ ፈተና ሒዝካዮ ዘለኻ ሰዓት 8 ድዩ ሰዓት 9 ምስቲ ፕራይቨት ብውልቂ ዘዘውረካ ንዓኻ ሓንቲ ሌዞን እንተወሲድካ ሓንቲ ግዜ እንተዘዊርካ ምስኡ ብጣዕሚ ተመራጺ እዩ፣ ጽቡቕ እዩ ማለት እዩ። ሻዱሸይቲ ሒዘያ ዘለኹ ፈተና ተሪፈ ናይ ምዝዋር ድዩ ናይ ቲዮሪ ኢልካ ዋላ ሓንቲ ክትጭነቕ የብልካን ማለት እዩ። እቲ ሓንቲ ክትገብራ ዘለካ እንታይ እያ? እቲ ተሪፍካሉ ዘለኻ ነጥብታት ትጽሕፉልካ እዮም። ኣብ ከምዚ ተሪፍካ ኣብ ሃይወይ ወይ ኣብ ምዕጻፍ ኣብ ከምዚ ተሪፍካ ምልክታት ናይ ትራፊክ ኣይረኣኻን ዶ ኣብ ናይ ሮንዴል እዚ ጁራፊዮሪ ገለ ዝብል ብዙሕ ኣሎ ጌጋታት ናትካ ዝጽሕፉልካ። ሕጂ ንስኻ ነቲ ጌጋታት ብትኽክል ክተለልዮ ክትክእል ኣለካ። ሕጂ ንሶም ብኢሜይልካ እዮም ዝሰዱልካ እቲ ናትካ ጌጋታት ኩሉ ኣብ ምንታይ ተሪፍካ እንታይ ነይሩ እቲ ጌጋኻ። ሕጂ ንዕኡ ንስኻ ፕሪንት ኣውት ጌርካ ኣብ ወረቐት ሒዝካ ነቲ ጌጋታት ክተውፅኦ ኣለካ። ኣውፂኻ ሽዑ ነቲ ብፕራይቨት ዘዘውረካ ድዩ ወይ ኣብ ትራፊክ ስኮላን ዘዘውሩኻ መማህርካ ትኻቢልካ እቲ ወረቐት ናብኡ ሒዝካሎም ክትከይድ ኣለካ። ንዕኦም ክተርእዮም ኣለካ ማለት እዩ። ንዕኦም ምስ ኣርኣኻዮም ብድሕሪኡ ንሶም ትኽክል እቲ ናትካ ጌጋ እንታይ እዩ ሪኦም ብትኽክል ንዕኡ ይዕርይዎ ማለት እዩ። ንስኻ ዘዊርካ ትዕርዮ ማለት እዩ። ሓሙሽተ ሌሶን ድኻ ሽዱሽተ ሌሶን ዋላ ትወስድ ክሳብ ጽቡቕ ጌርካ ትዕርዮ ንዕኡ ማለት እዩ። ወይ ካብኡ ንላዕሊ ብዙሕ ዘድልየካ እንተኾይኑ ንሶም ይሕብሩኻ እዮም። እቶም ኣብ ትራፊክ ስኮላን ዝሰርሑ ኩሉ እቲ ጌጋኻ እንታይ ምዃኑ ክንደይ ግዜ ይወስደልካ ንዕኡ ክትዕሪ ይፈልጥዎ እዮም። ኣብኡ ኬድካ እቲ ጌጋኻ ክትዕርዮ ከም ብሓድሽ ተዳሊኻ ከኣ ናብቲ ፈተና ክትቀርብ ብጣዕሚ ሓጋዚ እዩ ማለት እዩ። ኩሉ ግዜ ስትረስ ገለ ክትከውን የብልካን። ኣብ ከምዚ ኖርማል እዩ ማለት እዩ። ጽቡቕ ነገር ሕጂ ኣብዚ ሽወደን 10 ግዜ ዋላ ሸውዓተ ግዜ ክትተርፍ ትኽእል። ካብዚ ዋላ ሓንቲ ጸገም የለን። ኢኮኖሚ ጥራይ እዩ ቁሩብ ዝሃስየካ። ገንዘብ ትኸስር እምበር ካልእ ዋላ ሓንቲ ትኸስሮ ነገር የለን ማለት እዩ። ኣብ ከምዚ ስዊዝ ገለ እንተኾይኑ ግን ከምዚ ናይ ሽወደን ኣይኮነን እቲ ሕጊ ናቶም። ኣብኡ ሰለስተ ግዜ እየን ዕድል ዘለዋኻ ማለት እዩ። ሰለስተ ግዜ ክትተርፍ ዕድል ኣለካ። ብድሒርኡ እንተተሪፍካ ካብኡ ንላዕሊ ግን እቲ ናትካ ስታይ ይዓጽውዎ እዮም፣ እቲ ናትካ ፋይል። ዝኾነ ናይ ሳይኮሎጂ ጸገም ወይ ካልእ ኢሎም እዮም ዘሽርፍዎ ማለት እዩ። እስኻሲ ከም ስደተኛ ከም ገለ እቲ ቋንቋ ብርትዓካ ገለ እቲ ጸገማት ኣብ ግምት ኣይእትውዎን እዮም ማለት እዩ ኣብ ገሊአን ሃገራት። ኣብ ሽወደን ግን ነጻ እዩ ኩሉ፣ ወላ ሓንቲ ጸገም የብሉን ማለት እዩ። ኣብ ካልእ ሃገራት ከማን ከምኡ እዩ። ሕጂ እቲ ናይቲ ዘለኻዮ ሃገር ሕጊ ምፍላጥ ብጣዕሚ ኣገዳሲ እዩ ማለት እዩ። እምበር ኩሉ ግዜ ስትረስ ዝበሃል ክትገብር የብልካን። እቲ ጌጋኻ ብዝተኻእለ ዕሪኻ በቃ ከም ብሓድሽ ክትቀርብ ኣለካ ማለት እዩ። ሕጂ ናብ ከምዚ ኣብ ፈተና ገለ ክትቀርብ ከለኻ እንታይ ክትገብር ኣለካ? ማይ ክህልወካ ኣለዎ። ኩሉ ግዜ ማይ ጽቡቕ እዩ ማለት እዩ። ኩሉ ግዜ ማይ ብብዝሒ ትሰቲ እንተኾንካ ስትረስካ የጉድለልካ እዩ። ቁሩብ ባናና ገለ ከዓኒ ኣገዳሲ እዩ። ሕጂ እዞም ጸዓዱ ናብ ፈተና ናብ ገለ ክኸዱ ከለዉ ባናና ማይ ይማልኡ እዮም። እዚ ሕጂ ብሳይንስ ዝተረጋገጸ እዩ ማለት እዩ። ጽቡቕ እዩ። ባናና እቲ ናትካ ስትረስ የጉድል እዩ። ማይ ከዓኒ ኣገዳሲ እዩ፣ ጽቡቕ እዩ ንጥዕናኻ ማለት እዩ። ዋላ ነቲ ስትረስ ክጎድለልካ ከዓኒ ይሕግዘካ እዩ ማለት እዩ። ሰለስተ ግዜ ጥራይ ምትራፍ ዝፍቀደኻ እንተኾይነ ንስኻ ብዝተኻእለ ፐርፈክት ብቑዕ ኮንካ ክትቀርብ ኣለካ ናብቲ ፈተና ማለት እዩ። ከም ሳክት እኹል ኮንፊደንስ ከይገበርካ እኹል ተመክሮ ዘይብልካ ናብኡ እንተቐሪብካ ዕድልካ ባዕልኻ ትኸስር ኣለኻ ማለት እዩ። ሕጂ እኹል ኡትቢልዲንግ ጌርካ ምቕራብ ብጣዕሚ ኣገዳሲ እዩ ማለት እዩ። ያ፣ ናይ ሎማዓንቲ መደበይ ከምዚኣ ዝረኣኹማ እያ ማለት እዩ። እዚአን ብጣዕሚ ኣገደስቲ ኢለ ዘቕረብክወን እየን ማለት ካብ ብዙሓት ኣዕሩኽተይ ካብ ብዙሓት ከምዚ ፈተና ዝተረፉ ካልእ ማልእ ዝረኸብክዎን ናተይ ከዓኒ ኣገዳሲ ዝበልክዎን ምኽርታት እየን ነይረን። እዚአን ከም ቲፕስ እየን ማለት እዩ። በዚኣ ዘቕረብኩልኩም ቁሩብ ተማሂርኩም ክትኮኑ ተስፋ ይገብር። ሓውኹም ሲሞን እየ ምሳኹም ዝጸናሕኩ። ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰላም ጽንሑ። እቲኦም ሓደስቲ ዝኾንኩም ኣብዛ ቻነል ግን ሳብስክራይብ ኣይትረስዑ፣ ናይ ወትሩ ተኸታተልትና መታን ክትኮኑ። ኣብ ቀጻሊ ብኻልእ መደብ ክሳብ ዝመጻኩም ደሓን ጽንሑ። ሰሰናዩ ንዓኹም። ሰላም።